ታደሰ ወረደ ግዝያዊ ርእሰ ምምሕዳር ክልል ትግራይ ኮይኑ ተመሪጹ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሎሚ ኣብ ናይ ትዊተር ሕሳቡ ከም ዝለጠፎ፣ ታደሰ ወረደ ግዝያዊ ርእሰ ምምሕዳር ክልል ትግራይ ኮይኑ ተመዚዙ ከም ዘሎ ወግዓዊ ገይርዎ። ኣብ ዝሓለፈ ኣዋርሕ ኣትሒዙ ጽዑቕ ዝርርብ ብዛዕባ ሕገ መንግስቲ ኢትዮጵያ፣ ውዕል ፕሪቶርያ፣ ብመቐን ዲፕሎማስያዊ ማሕበረሰብ ክካየድ ከም ዝቐነየ ሓቢሩ። ስለዚ ኣብ መደምደምታ እቲ ብጌታቸው ረዳ ዝምራሕ ዝነበረ መሰጋገሪ መንግስቲ ሓላፍነቱ ብምትካእ መን ክሰርሕ ይኽእል ኣብ ዝብል ዝርርብ ከም እተገብረ ኣረዲኡ ኣሎ። ብመሰረት እዚ ሎሚ ይብል ቀዳማይ ሚኒስተር ኣብይ ኣሕመድ፣ ብወግዕን ብሰላማዊ መንገድን ኣገባብ ምስግጋር ስልጣን ንምጥጣሕ ሓድሽ ፖለቲካዊ ባህሊ ወግዓዊ ኮይኑ ከም ዘሎ ሓቢሩ። ምክትል ጌታቸው ረዳ ኮይኑ ን2 ዓመታት ዘገልገለ ጀነራል ታደሰ ወረደ፣ ሓያል ጎድንን ድኻማትን ናይቲ መሪሕነት ብዝግባእ ናይ ምግንዛብ ዓቕምን ተመክሮን ስለ ዘለዎ፣ ብዙሓት ኣብዚ ፈታኒ እዋን ንትግራይ ከሰጋግራ ብቑዕ እዩ ኢሎም ይኣምኑ ክብል ቀዳማይ ሚኒስተር ኣብይ ኣሕመድ ጽሒፉ ኣሎ። ተስፋ እገብር ድማ ይብል ኣብይ ኣሕመድ፣ ጀነራል ታደሰ ወረደ ንህዝቢ ትግራይ ንሰላምን ምዕባለን ዘለዎ ባህጊ ብምግንዛብ፣ ነዚ ተመዲብዎ ዘሎ መዝነት ብዝግባእ ክሰርሓሉ ኢሉ። ጀነራል ታደሰ ወረደ እዚ ዝስዕብ ናይ ስራሕ ሓላፍነት ተዋሂብዎ ኣሎ። ሓደ፣ ንዝተፈናቐሉ ዜጋታት ናብ ዓዶም ንምምላስን ዝተጀመረ ስራሕ ናብ መፈጸምታ ክበጽሕ፣ ኣብ ጌና ዘይተጀመረ ከባቢታት ድማ ነቲ ስራሕ ንምፍጻም ብቕልጡፍ ክስራሕ። ክልተ፣ ብመሰረት ስምምዕ ፕሪቶርያ ዕጥቂ ናይ ምፍታሕን ንዕጡቓት ዝነበሩ እግሪ ናይ ምትካልን ስራሕ ብቕልጡፍ ክዛዘም ምግባር። ሰለስተ፣ ኣብቲ ክልል ሕጊ ክሰፍን ምግባር፣ ድሕነት ህዝቢ ምርግጋጽ፣ ንሰላምን ጸጥታን ስግኣት ዝኾኑ ኣብ ቅድሚ ሕጊ ምቕራብን ካልእ ምስ ሕጊ ዝተኣሳሰር ስራሕ ምፍጻምን። ኣርባዕተ፣ ምዱብ ናይ ልምዓት ስራሕ፣ መንግስታውን ማሕበራውን ኣገልግሎት ካብ ዘለዎ ብዝሓየለ ምድፋእ። ሓሙሽተ፣ ካብ ሕገ መንግስትን ሕጋዊ ስርዓትን ካብ ሃገራዊ ልኡላውነትን ስምምዕ ፕሪቶርያን ንምቑጻይ ዝግበር ምንቅስቓሳት ደው ከም ዝብሉ ምግባር። ሽዱሽተ፣ ኣብቲ ክልል ዴሞክራሲያዊ ምርጫ ንምክያድ ድሉው ምግባር፣ መሰላት ሲቪክን ፖለቲካን ግብራዊ ዝኾነሉ ናይ ፖለቲካዊ ብዙሕነት ዘአንግድ ዴሞክራሲ ውህደት ንኽፍጠር ምስራሕ። ሸውዓተ፣ ህዝቢ እቲ ክልል ዝተፈላለዩ ክፋላት ሕብረተሰብን ተዋሳእቲ ፖለቲካን ኣብ መስርሕ ሃገራዊ ምምኽኻር ክሳተፉ ባይታ ምጥጣሕ። ሸሞንተ፣ ናይ ክልል ትግራይ ሜድያታት ናይ ሃገርን ህዝብን ምትእስሳር ንምድልዳል ኣተኲሮም ከም ዝሰርሑ፣ ከምኡ እውን ሕግን መንግስታዊ ስርዓትን ከም ዘኽብሩ ምርግጋጽ። እዞም ልዕል ኢሎም ዝተጠቕሱ ሸሞንተ ነጥብታት ዝሓዘ ሰነድ ብምድላው፣ ኣቶ ታደሰ ወረደ ቃል ብምእታው ፌርምኡ ኣቐሚጡ ይርከብ። ካብ ጉዳይ ኢትዮጵያ ከይወጻና፣ ኣምባሳደር እስራኤል ኣብ ኢትዮጵያ ኣቶ ኣብርሃም ንጉሰ ካብ ኣኼባ ኣፍሪቃዊ ሕብረት ተሰጒጉ። ኣብ ህልቂት ሩዋንዳ ኣመልኪቱ ሕብረት ኣፍሪቃ ኣብ ዘካየዶ ዝነበረ ኣኼባ፣ ብዙሓት ኣፍሪቃውያን ሃገራት ንህላወ ናይቲ ኣምባሳደር እስራኤል ኣብ ኢትዮጵያ ኣቶ ኣብርሃም ንጉሰ ብተደጋጋሚ ብምቅዋመን፣ ካብቲ ኣኼባ ዝካየደሉ ዝነበረ ማንዴላ ዝተሰምየ ኣዳራሽ ከም ዝስጎግ ተገይሩ። ንምስጓግ ናይቲ ኣምባሳደር ኣመልኪቱ ቤት ጽሕፈት ሚኒስተር ጉዳያት ወጻኢ ኢትዮጵያ ወግዓዊ ገይርዎ። ብተወሳኺ ድማ፣ ኣብቲ ኣጋጣሚ ዝቐረበ ቃል ኣቦ ወንበር ኮሚሽን ሕብረት ኣፍሪቃ ማሕሙድ ዮሱፍ ወጊዝዎ ኣሎ። እዚ ዝተገብረ ብዛዕባ ህልቂት ሩዋንዳ ኣመልኪቱ ዓመታዊ ኣኼባ ከም ዝካየድ፣ ኣብዚ መዳይ ድማ ብዙሓት ሃገራት ኣፍሪቃ ተሳትፎ እስራኤል ክነቕፋ ምጽንሐን እዩ። ካብቲ ዝገርም፣ እቲ ኣምባሳደር ነቲ ኣዳራሽ ክሳብ ዝገድፍ እቲ ኣኼባ ከም ዝቋረጽ ከም እተገብረን፣ ሕብረት ኣፍሪቃ ድማ ናብቲ ኣኼባ ብኸመይ መንገዲ እቲ ኣምባሳደር ተዓዲሙ ኣብ ምጽራይ ከም ዝርከብ ተሓቢሩ ኣሎ።